ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። ኣይነው ቁሩብ ድንጉ ኢልና መስለኒ፣ ይቕረታ። እስኪ ድምፂ ይስማዕ ኣሎ ዶ? እስኪ ሓደ ሓደ በሉ ገሊእኩም። ድምፅና ትሰምዕዎ ኣለኹም ዶ? Let me see, check ourselves ኣብዚ እውን። Check ourselves. All right. Yeah, I think so. We can see that. All right, ግርም። So ከምቲ ኣብ ርእስና ትሪእዎ ዘለኹም ኣሕዋት፣ ናይ ሎማዓንቲ ኸ ብዙሓት ኢሜል መፂኩም ኣሎ ኣብዚ ውሽጢ ዋል ሰለስተ መዓልቲ ኣርባዕተ መዓልቲ። Actually I know ብዙሓት ስክሪንሻት ጌርኩም ሰዲድኩምልና፣ እወ ኣይመለስናን፣ ኣገዳሲ ድሓን ቪድዮ ከምዚ ጌርና ክንሰርሖ ስለ ዝኾነ ንኩሉ ሓበራዊ ክሳብ ዝኾነ ማለት እዩ። ብምቕፃል ቅድሚ ሰለስተ ኣርእስቲ እየ ሒዘ መፂእ ዘለኹ፣ ክልተ ኣርእስቲ ማለት እዩ። ኦኬ፣ ብዛዕባ እታ ኢሜል ክንዛረብ ኢና። ድሕሪኡ ከዓ ትራምፕ ብዘሎ ዝኾነ ሶርስ ኣለኒ ማለት እንታይ እቲ ሶርስ እቲ ብዌልካም ኮር ብካልእ ብካልእ ዝፀሓፍ ዘሎ ትራምፕ ስመፀ እንታይ ክመስል ይኽእል፣ ምክንያቱ እንታይ ገይሩ ኣብ ዝሓለፈ 2017 ሕጂ ከ እንታይ ክመፅእ ይኽእል፣ ቁሩብ ኣብኡ መንቋሕቋሕታ ክንገብር እሞ ናብታ ኢሜል ቅድሚ ምእታውና ኣሕዋት፣ let me share this screen. All right. ሓበሻ ኤዱኬሽን፣ ንሕና እቲ ቴማ እንታይ እዩ ዝብል መሲልኩም? Our ቴማ is ብሓባር ንምሃር እዩ። ሞስትሊ ንሕና ፎካስ ንገብሮ ትምህርትና ወይ ከዓ ሓበሻ ኤዱኬሽን ፀቂጡ ዝምህሮን ዝዛረቦን ኣብ ስነ ቁጠባ ዘተኮረ እዩ ማለት ፋይናንስ፣ ኢኮኖሚ፣ ኣካውንቲንግ ኩሉ ዘተኮረ እዩ ማለት እዩ። ስታክ በል ካልእ በል ሪል ስቴት በል ብምሉእ ዓይነት ኢንቨስትመንት ኢና ዘተኩር። እዚ ናይ ኢሚግሬሽን፣ ንሕና ማለት ሎየርስ ናይ ኢሚግሬሽን ኣይኮናን፣ ኦፊሰር ኣይኮናን፣ ዋላ ሓንቲ ኣይኮናን። ንሕና እንታይ ደኣ ሓድሽ ዝኾነ ሕጊ ብዝኾነ ኣድሚኒስትሬሽን ብዝኾነ ምምሕዳር ብዝኾነ ላይክ ትራምፕ መፅእ ኣሎ ሕጂ ካብ ወርሒ 1 ዕለት 20። ሶ እንታይ ሕግታት የምፅእ፣ እዚ ከዓ ከም መምሃሪ ጥራሕ ኢና ኣብዚ ነምፅኦ። ጆን ክንነግረኩም ኣሕዋት፣ ሓበሻ ኤዱኬሽን ንሕና ኣብ ኮሎራዶ ሬጅስተር ዝገበረ ኮይኑ ኣዝ LLC፣ ሓበሻ ኤዱኬሽን LLC ሊሚትድ ሊያቢሊቲ ካምፓኒ ኢን ኮሎራዶ። ሶ ሎየር ኣይኮናን፣ ናቲን ኣይኮናን፣ ጀስት ዩቱብ ወይ እውን ሲምፕል ንምህር ጥራሕ ኢና። እቲ ንሕና ነሕልፎ ሓበሬታ ይኹን ትምህርቲ ይኹን ኣብዚ ንመምሃር ጥራሕ ትወስድዎ ንደሊ መጀመርያ። ሶ ኣዚኹም ብዙሓት ኣለኹም፣ ሕቶታት ክትሓቱ ትደልዩ፣ ክትፅሕፉ ትደልዩ፣ ብዙሕ እውን ፐርሰናል ላይክ ሕቶታት ትሰድኹም ኣሕዋት ጥንቅቕ በሉ። Be careful. So we are not፣ ንሕና ጠበቃ ኣይኮናን። ዝኾነ ናይ ኢሚግሬሽን ሕቶ ተሊኩም ምስቲ ናይ ኢሚግሬሽንኩም ናትኩም ዘሎ ጠበቃ ተማኸሩ። So ንሕና ክንሕግዘኩም ኣይንኽእል ኢና። ኦፍ ኮርስ ተመክሮ ክህልወና ይኽእል እዩ፣ ተመኪርና ኢና። ኦፍ ኮርስ ትምህርትና ዋላ ንሱ ይኹን ደኣ እምበር ብተመክሮ ኩሉ በፂሕና ኢና። ግን እንታይ ደኣ ንሕና በቃ we don't want that። ንሕና ክንህብ እውን ኣይንኽእልን። ናብ ናትኩም ኢሚግሬሽን ዘሎ ጠበቃ ከይድኩም ምኽሪ ውሰዱ፣ ተሓባበሩ፣ ምስኡ ኺዱ። ብምቕፃል ብመሰንጀር ብገለ ብዙሕ መልእኽቲ ይመፃና ኣሎ ኣሕዋት። ሕጂ እውን ክንነግር ኣይንምልሰን። ንሕና ሓድሽ ሓበሬታ ድሕር መፂኡ ከምዚ ናይ ሎም መፂኡ ዘሎ ከነምፅእ ኢና። ሓድሽ ሕጊ እንድሕር መፂኡ ከነምፅእ ኢና። ኣብዚኣ እንተተኸታቲልኩም እታ ኣብዚኣ ዘላ ክትረኽቡ ኢኹም። ኪንኡ ይቕረታ እንዳበልና ዓይነው ይርዳእኒ፣ ግን ንሕና ከዓ ይቕረታ፣ ምክንያቱ ንኩሉ ነፍሲ ወከፍ ሰብ ሕቶ ክንምልስ ኣይንኽእልን ኢና። ምክንያቱ ህይወት ኣለውና፣ ናብራ ኣሎ፣ ስራሕ ኣሎ ከም ትፈልጦ ማለት እዩ። ሶ ሕጂ እንታይ ዝብል ዘለኹ፣ ኣይትስደዱልና፣ ኣይትፅሓፉ ሕቶታት፣ ኣይትደውሉ መሰንጀር። ንምልሶ ኣይኮናን፣ ክንምልሶ ኣይንኽእልን ኢና። ሓደ ግዜ የለን፣ ካልኣይ ነገር ልዕሊ ግዜ እውን ንዝኾነ ነገር ባዕልኹም ክትፍትሽዎ ጥራሕ ኢና ንምህር። ኣብዚ ንኣብነት ዌልካም ኮር መፂ ኢልና ቅድሚ ዓመት ይኸውን ዲሰምበር ዝሓለፈ ዓመት ኣምፂና፣ ልክዕ ዓመትና ጌርና። ሶ ኣፕሊኬሽን ከመይ ጌርካ ይምላእ ኣርኢና ኣብዚ፣ እንታይ እንታይ ስቴፕስ ትኸዱ ኣርኢና ኣብዚ። ንሳ ዝገበርኩም ተዓወትኩም፣ ስድራኹም ዝመፁ እንኳ ሓጎሰኩም። እቶም ንሳ ጌርኩም ስድራኹም ኢንተርቪው ካልእ ካልእ ዝገብሩ ዘለዎም ከዓ ስቲል እንኳ ሓጎሰኩም። ሕጂ ኸ እንታይ ክመፅእ ይኽእል? ትራምፕ ከዓ መፃና ኣሎ ከዓ ከነምፅኦ ኢና። ይቕየር ዶ? ክነምፅኦ ኢና። እዚ ኩሉ ዝብሎ ዘሎ ምስኡ ዝተኣሰር ናይ ቀረፅ በል ናይ ታክስ በል ናይ ካልእ ሓድሽ ሕጊ እውን ክነምፅኦ ኢና። እቶም ኣብዚ ዘለኹም ወረቃቅቲ ዘለኩም ኮይኑ ስቲል እንታይ ክብል ብዛዕባ እዚ ናይ ምስጓግ ዲፖርቴሽን ዝዛረቡ ዘለዉ እውን ክነምፅኦ ኢና። ኣብዚ ኢና ክነምፅኦ ንኽእል፣ ክንምህር ኢና። እዚ ከዓ ንትምህርቲ መንቋሕቋሕታት ጥራሕ እምበር ብውሽጢ ኣይትስደዱልና ኣሕዋት። ዋላ ዝኾነ ሕቶ ኣይትፅሓፍዎ፣ ምክንያቱ ኣይንምልሶን ኢና። ናትኩም ሓበሬታ ኣይትስደዱ ፕሊዝ። ናትኩም ሓበሬታ ኣይትስደዱ። በቃ ሕቶ እንተልዩኩም ሕጂ ክንመልሰ ኢና። ብዛዕባ ዝኾነ ናይ ኢሚግሬሽን ሕቶ እንተልዩኩም፣ ሓደ ናትኩም ኣማኸሪ ጠበቓ ኢሚግሬሽን ተዛረቡ። ሓደ ብዛዕባ ናይ ዌልካም ኮር ሕቶ ንዘለኩም ከዓ ኣብዛ ትሪእዋ ዘለኹም ሓበሻ ኤዱኬሽን ትኸዱ። ኣብዚኣ ምስ ከድኩም ኣብዛ ፕሌይሊስት ትኣትዉ። ኦኬ፣ ኣብዛ ፕሌይሊስት ትብል ኣብዚኣ ንህለኹም ሓሙሽተ ቪድዮ ናይ ዌልካም ኮር ኣብዚኣ ትኸዱ። ካትገብራ እየ። ኣብዘን ሓሙሽቲአን እንተሪኢኹማ 7 ደቂቕ እዚኣ ንህልኩም 7 ሚኒት ኣብዚኣ ኣላ ትሪእዋ ኣለኹም። 7 ሚኒት እዚኣ ክሊክ ትገብሩዋ። ነዛ ናይ 7 ደቂቕ ምስ ሰራሕተኛታት ናይ ዌልካም ኮር እንቋዕ ደሓን መጻኹም ኮር ብቪድዮ ኣኼባ መደብ ምስጋር ምስኣቶም ንርብዒ ደቂቕ ክኸውን ክትረኽብዎም ትኽእሉ። ምስ እዚኣቶም ዝኾነ ሕቶ ብዛዕባ ዌልካም ኮር ዓብዪ ነገር እንድሕር ኮይኑ ንሕና ከነምፅኦ ሽግር የብልናን። ኮይኑ ግን anything, okay, thank you, thank you, Lord. Yeah, I'm using the white pen. Yeah, thank you. So ብዌልካም ኮር ዝኾነ ሕቶ ተልዩኩም፣ ሓድሽ ሕጊ ዝኾነ ተቀየረ ሕጊ ተመፅዩ ንሕና ክንመፅእ ኢና ሓበሻ ኤዱኬሽን። ኮይኑ ግን ኢንዲቪጁዋሊ ሕቶ ተልዩኩም፣ ብውልቂ ሕቶ ተልዩኩም፣ ኢዚ ኣሕዋት ብርግስ ኣብዚኣ ከይድኩም እዛ ታሕቲ ንህልኩም ኣፕ ኣላ፣ ኣብዚኣ ኣብታ ናይ ኣብዚኣ ትኣትዉ ክሊክ ትገብሮ ንዓ። ራይት፣ መፅያን ዘይመፀትን ክርኢ። ሶ ገስያ ክቕይር ኣለኒ። ንዓ ክሊክ ምስ ገበርኩማ፣ ስቶፕ ሸሪንግ፣ ንዓ ክሊክ ምስ ገበርኩማ ናበይ ክትወስደኩም እያ? ካላንደርስ ናብዚኣ መፂኹም ኣለኹም። ኦኬ፣ ሶ ንስኹም ኤኒባዲ ብዛዕባ ዌልካም ኮር ኣፕሊኬሽን ሳፖርት ዝገብሩ ኣብዚኣ ንህለኹም ብደስ ዝበለና ቋንቋ ክሳብ ዓረብ ማለት እዩ። ኣጋጣሚ ኣምሓርኛ እኳ የለን፣ ዩዥዋሊ ኣምሓርኛ ይህልዎም። ናብዚኣ ክሊክ ትገብሩ። ሶ ንስኻ no time in December ይብለና ኣሎ። ንኣብነት ኣብዚ ዘለናይ ወርሒ ዝኾነ ቆፀራ የለን። ሓደ ዌልካም ኮር ኣሲስታንት ሰብ ን15 ደቂቕ ክኸውን ብቪድዮ ኮል ብዙም ክትረኽብዎ ትኽእሉ ኢኹም። እዚ ክብል ከለኹ ግን ኣብ ኣሜሪካ ስፖንሰር ትገብሩ ዘለኹም ንስድራ ቤትኩም እዩ። ኣብ ኣፍሪቃ ዘለኹም ክትገብሩ ኣይትኽእሉ። ክሊክ ምስ ገበርኩም ንኣብነት ኣብ ጥሪ ዕለት 1 ንሀለ ዕለት 3 እዘን ብሉ ዘለዋ ኣብተን ብሉ ዘለወን ክሊክ ትገብሩ። ሰዓት ክንደይ ኢኻ ካብ ዝትመርፅ ምስ ስራሕካን ምስ ህይወትካን ኣገናዚብካ ን በቲ ዘለኻዮ ዓዲ ሰዓት ርኢኻ ኣበይ ሰዓት ትኸይድ። ንኣብነት 7ን ገለን AM ንበሎ። ሙሉእ ስምካ፣ ላስት ኔምካ፣ ኢሜልካ፣ እንታይ ኢኻ ንስኻ፣ ሲቲዘን ድኻ፣ ግሪን ካርድ ድኻ፣ መን ኢኻ፣ ንመን ኢኻ ስፖንሰር ትገብር ዘለኻ፣ ነቲ ፋሚሊ ሜምበር ላይክ ትፈልጦ ድዩ ዘይትፈልጦ ድዩ፣ whatever number 1 ማለት A ክትኮን ዘላ። Then why ኢኻ ትሓት ዘለኻ፣ እንታይ ኢኻ ሓገዝ ደሊኻ ኢልኩም ሳብሚት እንድሕር ጌርኩማ እታ ኢቨንት ልክዕ ን15 ደቂቕ ስሩ ዙም ጌርኩም ብዙም ሰባት ረኺብኩም ዝኾነ ሕቶኹም ይምለሰልኩም። ሲምፕል። So please ሕጂ እውን ክንደግማ፣ ብዛዕባ ዝኾነ ኢሚግሬሽን እንድሕር ኮይኑ ጠበቓኹም ናይ ኢሚግሬሽን ሎየራት ኣዛርቡ። እንድሕር ብዛዕባ ዌልካም ኮር ናይ ኢሚግሬሽን ሎየራት እውን ክፈልጥዎ ይክእሉ እዮም እዚኦም። እንድሕር ኮይኑ ሕቶኹም ብዛዕባ ኣፕሊኬሽን፣ ብዛዕባ ደንጊ ድዩ፣ whatever ሕቶ ተልዩኩም ነዞም ሰባት እዚኣቶም ርኸብዎም። So እፈትሕዎ ዶ? We don't know። ሓበሻ ኤዱኬሽን ሓበሬታ ሓድሽ እንድሕር መፅዩ ከነሕልፎ ኢና፣ ከነምፃልኩም ኢና። ኣይንበቃን፣ ምክንያቱ ኩልና ክንጥቀመሉ ስለ ዘለና ኣይነሕልፋን እኳ ብትኽክል ኣይነሕልፋን ኢና። ትራምፕ መፅዩ ኣብተን ቀዳሞት 10 መዓልቲ ሕዝኒ ዕለት 20 ከኣትዩ፣ ጥሪ ዕለት 20 ከኣትዩ፣ ኣብተን ቀዳሞት ጥሪ መወዳእታ ኣብአን እንታይ ዓይነት ኤክዜኪቲቭ ኦርደር ክፅሕፍ እዩ፣ እንታይ ዓይነት ሕጊ ቀጥታ ክፍርም እዩ፣ እንታይ እዩ ክገብር፣ ኣብዚ ናይ ኢሚግሬሽን ሸዓ ኩለን ክንሪአና። ሸዓ ብጥብቂ ክንከታተሎ ኢና። ሓበሻ ኤዱኬሽን ከነምፀ ኢና። ተተኸታተልኩሞ ከዓ ዌልካም፣ ተኸታተልዋ። ፈርስት 10 ዴይስ እየ ዝብለኩም ዘለኹ። ካብ ዕለት 20 ወርሒ 1 ክሳብ ዕለት 30 ዘሎ ከባቢ ወርሒ 1 ኩለን እንተን ክገብረን ዝኽእል ሸዓ ክመፃ እየን። እንተ ንፅቡቕ እንተ ንሕማቕ፣ ናይ ቀረፅ በል ናይ ኢሚግሬሽን በል ኩለን ሞስትሊ ኣበይ እና ፎካስ ናይ ቀረፅ ናይ ኢሚግሬሽን ናይ ታክስ ኢሚግሬሽን ማለት እዩ። ሸዓ ከምፀኒ እተን ዝመፃ ሸዓ ክፍረዳ እየን። Okay, good. Please go this and do it. ክንሕግዘኩም ምደለና ግን ኣይንኽእሎን፣ ብቕንዕና ኣይንኽእሎን። ገሊእኩም ትሓትዎ ብሕልፊ ካብ ዓቕምና ንላዕሊ፣ it's not finance ኣይኮነን። Of course ብዛዕባ ፋይናንስ ንምልሶ ኢና፣ ተምሃርና ኢና፣ that's our ንምህሮን ንዛረቦን እዩ። እዚ ግን ልዕሊ ዓቕምና እዮም ገሊኡ ሕቶታት። Good luck፣ ፅቡቅ ዕድል። ካብ ወርሒ 1 ዘሎ ከዓ ፅቡቅ ዕድል ንኩልና፣ ኩልና ስድራ ቤትና ኣብ በረኻ እዮም ዘለዉ፣ ፅቡቅ ዕድል። ኦኬ፣ ክንቅፅል ሕጂ። So እዘን ክልቲአን ሒዝኩመን ኣለኹም፣ ተስፋ ይገብር ክትሕዝወን ደስ ይብለኒ። ብምቕፃል እንታይ ዓይነት ኢሜል እዮም ሰይዶም? ቅድሚ ናብ ትራምፕ ምእታውና እንታይ እዮም ኢሜል ለንቀነ I hope መፂኩም ይኸውን ንኩልኹም። ዳርጋ ብዙሓት ሰባት ሓድሽ ነገር እንድሕር መፂኩም ስክሪንሻት ጌርኩም ክትሰድዎ ትኽእሉ ኢኹም። ምናልባት ንኩሉ ሰብ ሓጋዚ ክኸውን ይኽእል እዩ ኣሕዋት። So ካባኹም ኢና ተበጊስና እውን ኣብዚ። Okay, let's share this screen. ኣብዚኣ ቸክ እንዳገበርኩ ኣሕዋት፣ ምክንያቱ እዛ ኮምፒውተረይ ሓዳሽ እንድያ እዚኣ። Alright፣ እዛ ኢሜል እዚኣ I don't know ንኩልኩም መፅያትኩም ክትከውን ተስፋ ይገብር። እንተ ዘይመፅያትኩም ኮይና ግን ክትርእይዋ ኣለኩም ኩልኩም ማለት እዩ። ወይ ኣብ ስፓም ወይ ከዓ ኣብ ዝኾነ ኢንቦክስ ረኣይዎ። So for review update፣ ረቪው ዘሎ ኬስኩም ኣፕዴት ይብለና ኣሎ። ኣብዚኣ ክንምልሳ ንኽእል ኢና። ካልእ ናብ ታሕቲ እውን ዘንብብ የብልናን ኣሕዋት። እዚኣ ንህልኩም ኩላ እዛ ርእሲ ዘላ ናይቶም እዛ ኢሜል እዚኣ መፅያትኩም ዘላ ሲ ናይቶም ኣባላት ስድራ ቤትኩም። እዚኣ ናብ መን እያ መፅያ ዘላ? ናብቲ ኮኦርዲኔተርስ ኣብ USA ዘላ እያ እዛ ኢሜል እዚኣ። ናብቲ ኮኦርዲኔተርስ፣ ካብቶም ሓሙሽተ እቲ ሓደ ኮኦርዲኔተርስ፣ ናይቶም ስድራ ቤት ፕሮሰስ ትገብሩሎም ዘለኹም ኣብ ዝኾነ ዓዲ ዘለዉ ሲ ናቶም ዳታ ወይ ከዓ ናቶም ሓበሬታ ሓደ ሓድሽ ፖሊሲ ኣምፂኦም ኣለዉ UNHCR ብለና ኣሎ። So ምስ UNHCR ሲ ሸር ክንገብሮ ንደሊ ኣለና ኢሎም እዮም ዝሓትኹም ዘለዉ። That's it። ሪቪው ዝግበር ዘሎ ኣፕሊኬሽንኩም ንሪቪው ማለት ኣንደር ሪቪው ኣሎ ናይ ኩልኹም። So ናትኩም ሓበሬታ ሲ ምስ ናይ UNHCR ሸር ክንገብሮ ኢና። ወልካም ኮር ዝተፈላለዩ እዮም ኣሕዋት፣ በይኖም እዮም። UNHCR ከዓ በይኖም እዮም። Then USCIS ከዓ፣ ኢሚግሬሽን USA ከዓ፣ ኣሜሪካ ከዓ በይኑ እዩ። ሰለስተ ነዚ ጉዳይ እዚ ወልካም ኮር ፕሮሰስ ገብርዎ፣ ድሕሩ ናብ USCIS፣ ነዚ ኩሉ ከዓ ብመገዲ UNHCR ይመፅእ ማለት እዩ። So እዚኣ እታ ርእሲ ክደግማ ኣብዚ ከነንብቦ ኢና ክንቅፅልና። ናይቶም ትገብሩሎም ዘለኹም ስድራ ቤት ወይ ከዓ ፋሚሊ መምበር ሲ እቲ ኢንፎርሜሽኖም፣ እቲ ሓበሬታ ናቶም ሲ ምስ ናይ UNHCR ዳታ ሸር ክንገብሮ ኢና እዮም ዝብልኩም ዘለኹ። ሲምፕል። Of course ብዛዕባ ረፊጂ ኢና ንዛረብ ዘለና። የስ ክገብርዎ እዮም፣ ከነፍቅደሎም ኢና። እንታይ ኣክሽን ክትወስዱ ኣለኩም ሕጂ? ናቲንግ፣ ዋላ ሓንቲ። ይሕብሩኹም ጥራሕ እዮም ዘለዉ። ሓድሽ ፖሊሲ ከምዚ ንገብር ኣለና እዮም ዝብልኩም ዘለዉ። ምናልባት ሓበሬታ ናይቶም ትገብሩሎም ዘለኹም ስድራ ቤት ክኾነልኩም ወይ ከዓ ምስኦም ሸር ካይገብሩልኩም እንድሕር ደሊኹምኩም ከዓ ኣብ ኣለሃኩም ከድኩም ክትከድዋ ትኽእሉኹም። So ኣፕላይ ናብ ወልካም ኮር ምግባርካ የቐንየልና ይብለልኩም። ንሕና ንፅሕፈልካ ዘለና እዚ ደብዳቤ ኢንፎርም ንገብረልካ ዘለና እቲ ዳታ ሸሪንግ ፖሊሲ with UNHCR ኮሚሽነር፣ UNHCR ፓርትነር ኤጀንሲ ንገብሮ ከም ዘለና እዮም ዝብሉካ ዘለዉ። Okay, let me do this kind of, so what changes? እንታይ ዓይነት ቼንጅስ ኣሎ ኣብዚ? So እቲ ቤዚክ ኢንፎርሜሽን ራእዮ ትርኢ ኣለኻ። So the UNHCR will now share፣ UNHCR ሕጂ ሸር ክገብሩ እዮም ኢንዲቪጁዋል ረፊጂ ዳታ። ኣነ እንድሕር ወለደይ ኣብ USA ኮይኖም ይገብሩለይ ነይሮም፣ ሄይ ናይ ደስ በለ ዳታ ንደሊ ኣለና፣ ሓበሬታ ኣለና። So ወልካም ኮርፕን UNHCR ክልቲኦም። ዋይ እዮም እዚ ምፅኦሞ ንዝብል ድሓን ኣብ ቀፃሊ ቪድዮ ክመፅእ እየ። I think so ካልእ ብባዕለይ ዝሓስቦ ዘለኹ፣ let me search፣ ካልእ ክገብር ክእል እየ ድሓን። So ወልካም ኮርፕን UNHCR ሲ ዳታኻ ሸር ክንገብሮ ኢና ብሉካ ኣለዉ። Go ahead። እንታይ እዮም ክገብሩ? ቤዚክ ኢንፎርሜሽን ናትካ፣ ናይ ረፊጂ ኔም፣ ዴት ኦፍ በርዝ፣ ጀንደር፣ እንደገና ፕሩፍ ኦፍ ሬጅስትሬሽን ዶኩመንት ዘእተኻዮ ኩሉ ዳታ ሬጅስትሬሽን ክገብሩ እዮም። እዚአን እዮም ክገብሩ። So ሓደ ኣሕዋት ኣብ UNHCR ዘይተመዝገብኩም እንተሊኹም ሰባት፣ let's say ስእልካ ኣብዚ ናይ በዓል ኡጋንዳ ተሰርሐ ፕሮሰስ ተልዩ This is another key መትሓዚ እዚ ክኸውን ይኽእል እዩ። Let's see what happen። እቶም UNHCR ዘይተመዝገብና ኸ በቲ ከም ረፊጂ ጥራይ ተፈሊጥና ለሰይ ኣብ እስራኤል ዘለኹም ማለት ሰባት ንኣብነት ንበሎም፣ ዋላ እውን ኣብ ኡጋንዳ ዘለኹም ኣለኹም፣ ናይ ክልተ እዩ ትመዝገባ። ናትና ከ እንታይ ይመስል ንዝብል ሕቶ እዚ ኣይተመለሰን። We will find out፣ ኣብ ቀፃሊ find out ንገብራ ኢና። ንሕና ከ እንታይ እዩ ክኸውን ማለት ኢና ክንብል። እቶም UNHCR ተመዝጊብኩም ዘለኹም ሰባት ግን so maybe ሸር ይገብሩ ኣለዉ ምስኦም፣ ዝኾነ ሓበሬታ ድዮም ደልዮም፣ ኣብ ቀፃሊ ናበይ ምዕባለ ይኸይድ ክንሪኦ ኢና ማለት እዩ። So ንስኻ ትገብሮ ሪስፖንሲቢሊቲ as a sponsor፣ ስፖንሰር ኮንኩም ዘለኹም እቲ ኮኦርዲኔተር፣ ነዚ ኢሜል እዚ ምርካብካ ኣግሪ ተሰማሚዕካ ከም ዘለኻ እዚ ሓበሬታ እዚ ንሰደልካ ዘለና እዮም ብሉካ ዘለዉ። እቲ ፐርሰናል ዳታ፣ እቲ ውልቃዊ ዳታ ናይቶም ረፊጂ ናትካሲ with Welcome Corps ዘሎስ ምስ UNHCR ንገብሮ ኣለና ጥራሕ እዮም ዝብሉካ ዘለዉ። ካልእ ዋላ ሓንቲ ይብላ። So what do you need to do? እንታይ ክትገብር ትኽእል ኢኻ ሕጂ ንስኻ? ፕሊስ ነቶም ናትካ ረፊጂ ፕሮሰስካ፣ ነቶም ወለዲ ደቅኻ ድዮም ስድራኻ ድዮም ኣብ ኢትዮጵያ ድዮም ኣብ ኬንያ ድዮም ኣብ ኡጋንዳ ድዮም ዘለዉ ሰባት ኣፕዴት ግበሮም ብዛዕባ እዚ ሓበሬታ እዚ። So ኣፕዴት ግበሮም። ከምዚ ሓድሽ ሕጊ ወፂ ኣሎ፣ Welcome Corps ምስ ናይ UNHCR ሸር ገብሩ እዮም ሓበሬታታት። ኦኬ፣ then ኢንፎርም ምስ ገበርካዮም፣ ምስ ሓበርካዮም ክልተ ኦፕሽን ኣለካ፣ one and two። ሓደ እቶም ረፊጂ፣ ምክንያቱ እቶም ኣብኡ ትገብረሎም ዘለካ ኣብ ኢትዮጵያ ስድራ ቤት ነዚ ኦኬ እንተኢሎም ፀገም ኣይኮነን፣ ሸር ይግበርዎ ሓበሬታ እዩ እንተኢሎም፣ so you don't have to take any actions፣ ዋላ ሓንቲ ትገብሮ ነገር የለን። እቲ ናይ ኣፕሊኬሽን ፕሮሰስ እንታይ ይገብር? ይቕፅል። ናብዚ ኢሜል እዚ ዳግማይ ክትመልስ ኣየድልየካን። I hope ኣብዚኣ ጥራሕ ተረዳዲእና ክንከውን ተስፋ ይገብር። ኩልና ኣብዚኣ ኢና ክንህሉ ዝኽእል ብወገነይ ማለት እዩ። ኣነ ናተይ ፋሚሊ መምበር ሕጂ of course ክሕብሮም እየ፣ ከምዚ ኢሎም ኣለዉ፣ ሸር ክገብሩ እዮም፣ ዝኾነ ነገር ተልዩ ፀገም ኣይኮነን፣ ኣይሰክፉ ጥራሕ ኢኹም ሎም ትኽእል። So ኣብዚኣ እንታይ ደኣ ኣነ ክገብር ኣለኒ? ዋላ ሓንቲ ኣክሽን ኣይወስድን ሕጂ። ኣፕሊኬሽነይ ከም ዘለዎ ቅፅል እዩ። ኢሜል ነዚኦም ሪስፖንድ ኣይገብረሎምን እየ። ወዲእና ኣለና፣ ኣርባዕተ ነጥቢ። ኣብዚኣ ክትህልው ተስፋ ይገብር። But this is not always personal advice ኣይኮነን። Whatever ካብዚ ንላዕሊ ክትከዱ ትኽእሉ ኢኹም ማለት እዩ። ካልኣይቲ ኦፕሽን፣ if the refugee፣ እቲ ናትካ ፋሚሊ መምበር ኣብ ኢትዮጵያ ዘሎ፣ so እንድሕር ናቱ ዳታ ሸር ምስ ናይ UNHCR እንተዘይደልዩ፣ ሕዙን እዩ፣ ኖ ምስ ናይ UNHCR ሸር ዳታ ኢካ ትገብር እንተኢሉ እኳ፣ I don't know፣ ከምኡ ዝብል ዘሎ ሰብ እኳ ኣይመስለንን፣ ግን እንተኢሉ እኳ፣ so ነዚኣ ኣፕሊኬሽን እዚኣ ትሪኣ ዘለኹም፣ ነዚኣ ፊል ጌርኩም ቅድሚ ወርሒ 12 ዕለት 22 ሰዓት 11:59 ፓሲፊክ ታይም ፎርም መሊእኩም ክትመልስዎ ኣለኩም። So only fill out the form if እቲ ረፊጂ not okay፣ እምቢ፣ ምስ ናይ UNHCR ዳታይ ኣይሸር ኣይትግበሩለይ ጥራይ እንተኢሉ። It's up to you guys። ኣብታ ኢሜል መፂኣትኩም ዘላ እዚኣ ክሊክ እንድሕር ጌርኩማ ናብ ካልእ ፎርም ክትወስደኩም እያ። ሲምፕል ፎርም እያ፣ ኢንፎርሜሽን ጥራይ፣ ሓበሬታ፣ ዋላ ሓንቲ ካልእ የብላ። ስለዚ ንስኻ ግን እንድሕር ኦኬ ምስ ናይ UNHCR ሓበሬታ ሸር ይግበርዎ፣ እቲ ዘለኒ ሓበሬታ ዘይ date of birth ናተይን፣ ዋላ ሓንቲ ዋላ ዝኾነ ይኹን እቲ ዶኩመንት ዘለኒን እዩ። So nothing። So regardless of option selected, right, regardless of option selected, all application ከዓ will continue to be reviewed. And እቲ refugee may have opportunity to review their option to share their data again at later stage of the process. Okay. እቲ ዋላ ኖ እንተኢልካዮም እውን ክቕፅልዎ ክእሉ እዮም። ግን maybe sometimes እቲ ዳታ ከዓ ረቪው ክገብርዎ ክእሉ እዮም ማለት እዩ። እዚ ማለት ዝኾነ ፕሮብለም ኣሎ ድዩ ምስ ናትካ ኣፕሊኬሽን ይብለና? ኖ፣ ዝኾነ ፕሮብለም የለን። So ወላ ሓንቲ ነገር የለን። That's all. I think so. That is all. If you want to continue, ኣሕዋት ክትቅፅልዎ ትኽእሉ ኢኹም። እዚ ምስዚ ናይ ምናልባት ናይ ትራምፕ ምትእስሳር ሓድሽ ሕጊ ዝመፀ ዘሎ ናብቲ ገረድ ነቲ ኬዝ ስትሮንግ ምግባሩ ምስ ናይ UNHCR ምጥበቃ እውን ክኸውን ይኽእል። ኦራይት፣ እዚኣ እቲ ሓበሬታ ኣይመስለንን ዝኾነ ኣክሽን ትወስዱ። ኣክሽን ክትወስዱ ተደሊኹም ከዓ ንዓኹም እንዲ ዝምልከት፣ ግን ኣይመስለንን። እታ ኢሜል መፅያትኩም ዘላ ግን ብዙሓት ስክሪንሻት ጌርኩም ሰደድኩምለይ ኖ ኣክሽን ኣብዚ ግዜ እዚ ኖ። እንድሕር ኖ ኢልኩም ከዓ እታ ፎርም መሊእኩም ትሰድዋ ማለት እዩ። All right, I think so that is all for this one. Okay. So ካልኣይ let me share this source ወይ ከዓ ሳይት ኣሕዋት። ኦኬ፣ እዚ ሓድሽ ምምሕዳር ወይ ከዓ the new administration ንዌልካም ኮርፕሲ እንታይ እዩ ክገብሮ ዝኽእል ግምታት እዩ ኣሕዋት። ትራምፕ ንበሎ፣ በቃ ትራምፕ ይመፅእ ዘሎ። ትራምፕ መፂሲ ነዚ ሓድሽ ኖቨምበር 17 ዝፀሓፈት ኣርቲክል እያ። እንታይ እዩ ክገብሮ ዝኽእል ነዚ ናይ ዌልካም ኮርፕ? ኦኬ፣ ሶ ዩዥዋሊ ሓድሽ ፕረዚደንት ምስ ተመርፀ እንታይ እዩ ዝገብር? ንዝኾነ ናይ ረፊጂ ፕሮግራም ዝስላዕ ናይ ሓደ ካላንደር ይርስ ክሳብ ክንድዚ ሰባት ኣብ ረፊጂ ክመፁ ኣለዎም ኢሉ እዩ ፕላን ዝገብር። ሶ ካልእ ዋላ ሓንቲ ይገብር እኮ፣ ክሳብ ክንድዚ ኣዘ ረፊጂ ኮይኖም ክመፁ ኣለዎም። ነቶም ብዛዕባ ናይ ዝኾነ ፖለቲካሊ ድዩ ሪሊጅን ድዩ ካልእ ካልእ ዝኾነ ናይ ረፊጂ ዝኾነ ኬዝ ዘለዎም እዩ ዝብል ዘሎ። ስለዚ እቲ ኒው ፕረዚደንት ዝመፅእ ዘሎ many sponsors and welcomers have questions። ብዙሓት ስፖንሰሮም and welcomers ሕቶ ኣለዎም about እዚ ስፖንሰር ፕሮግራም እዚ ኢምፓክትድ ይገብሮ ዶ ነዚ ፖሊሲ ዝብል ሕቶ እዩ። ኦኬ፣ ኖቨምበር 15 ዝተፃሓፈ ኣርቲክል እቲ CEO ናይ ዌልካም ኮርፕ፣ እቲ ኮፋውንደር፣ እቲ ሓላፊ፣ እቲ ቸርፐርሰን ኣድቫይዘርስ እንታይ ኢሉ ነዚ ጉዳይ እዚ? What to expected፣ እንታይ ንፅበ with the coming months፣ ኣብ ዝመፅእ ኣወርሕ next step of our sponsors። Alright, what sponsor pathway currently exist? መጀመርያ ከምኡ ዝበልና estimate about ጀነራል ይቕየር እዩ። ዌልካም ኮርፕ ኣብ 2023 ዝመፀ ኮይኑ ብጭስ ብኮንግረስ ዝሓለፈ እዩ፣ ሕጊ ኣለዎ። ሶ እቲ ኒው ሓበሬታ ኒው ምምሕዳር ክቕይሮ ይኽእል እዩ። ኣብዚ ኣንብቧ፣ the number of refugee admitted under the program is set by the president and has long held bipartisan support. Okay, let me this simple ትግርኛ፣ እቲ ምሕደራ ዘሎ እቲ ፕረዚደንት ዘሎ ክንደይ ረፊጂ ክኣትዉ ኣለዎም ኣብዚ ካላንደር ዓመተ 2025 ዝብል ንሱ እዩ። ትራምፕ እቲ ምስ በለ 2017 እንታይ እዩ ገይርዎ? ኦባማ ከባቢ 100፣ ልዕሊ 100 ገለ ሽሕ ኣከባቢ ነበረ፣ ናብ 30 ሽሕ ካት ገይርዎ። ሶ እዚኣ ዶ ክንሪኣ ንኽእል ተልኩምኒ? Yes, very very much። ከምቲ ዝነበረ 30 ቁፅሪ ውሕድ maybe not። ስለዚ እቲ መሓዳሪ መፅዩ ኢዱ ናይ ግድን ከእትወሉ እዩ። ክንድዚ ዝኾኑ ሰባት ኢና ብረፊጂ ነምፅኦም ክብል ይኽእል እዩ። ጠጠው ከብሎ ይኽእል ዶ ንዝብል ሕቶ ኣይመስለንን። እዚ ብኮንግረስ ዝሓለፈ ንኣብነት ናብ 1980 ዝነበረ እዩ ኣይመስለንን። ጠቕላላ እውን ኣይኮነን። ኣይ ማለት ክገብሮ ይኽእል ግን it's gonna be a lot headache ማለት እዩ፣ ግን ኣይመስለንን። እቲ ናምበር እቲ ቁፅሪ ግን ክቆርፆ ይኽእል እዩ። ሓንቲ እዚኣ እዮም ትፅቢት ገይሮም ዘለዉ። ኦኬ፣ ሕዝዋ እቲ ዝመፅእ ኣመሓዳሪ ትራምፕ ንበሎ እቲ ክንድዚ ብዝሒ ንኣብነት ምምሕዳር ባይደን ኣብ ዝሓለፈ ከሪኦኩም እየ 100 ገለን እዮም ገምት ገይሮሞ ዘለዉ። ካብዞም 100 ገለን ዳርጋ ኣትዮም እዮም ኣብ ዝሓለፈ 2024 ማለት እዩ። So 2025 ካላንደር እቲ ፕሬዚደንት ሴት ዝገብሮ ዘሎ ክንድዚ ሬፊጂ ከእቱ የብል፣ ብከምዚ ክንድዚ ብከምዚ ክንድዚ ብከምዚ። ስለዚ ቁፅሪ ከውሕዶ ክእል እዩ ትራምፕ እዮም ዝብል ዘሎ። ኦኬ፣ ዳት ሶርስ እዚኣ ንህልኩም ኣሕዋት፣ this one ማለት እዩ። So ክልተ ነገር ኢና ዘላ። እቲ ሁማኒታሪያን ዝበሃል ኣሎ። ኣነ ናይ ወልካም ኮርፕ ጥራሕ ኢና ክነንብብ መስለኒ። ኣነ ወልካም ኮርፕ ጥራሕ ክነንብብ ይሕሸኒ። ኣነ ናይ ወልካም ኮርፕስ ማለት እዩ። ኦኬ፣ what is that? The current administration እዚ ናይ ሁማኒታሪያን ብዛዕባ ናይ ኩባ፣ ሄይቲ ገለመለ እዩ። በቃ ናቶም ቴክኒካሊ ስቶፕ ገብሮ እዩ ንሱ ራይት ኣወይ። ባይ ዘ ወይ ንሱ እቲ ቀንዲ ዘዛርቦ ዘሎ፣ ብዙሓት ሰባት እዮም ዝመፁ ዘለዉ ማለት እዩ። So okay, the incoming, okay, refugee admission ሕዚ ኣንብባ እዚኣ፣ ኣብዚኣ ኢና ክነንብብ። Refugee admission like through Welcome Corps እቲ ዝመፅእ ምምሕዳር has said ኢሉ ፕላን ውጥን ኣለዎ to reduce refugee admission ቁፅሪ ንምጉዳል። We also anticipated that there could be slower processing። እቲ ናይ መስርሕ እውን ስሎወር ክኸውን ይኽእል እዩ፣ ማለት ከምቲ ፋስት ዝነበሮ ኣይክኸውን ይኽእል እዩ። So application as policy review ዝኸውን ዘሎ ኒው ዝኾነ ካልእ ቅጥዕታት ከምፃሉ ይኽእል እዩ። እዚ ኩሉ እዚ ኣብ ናይ ግዜ ትራምፕ ክመፀና ይኽእል እዩ። ኦኬ፣ ቁፅሪ ከውሕዶ ይኽእል እዩ። እቲ ፕሮሰስ ናይ ኣፕሊኬሽን ከምዚ ዝሓለፈ፣ ንኣብነት ንሕና ዘምፀናዮም ወለድና፣ እዞም ስድራ፣ እዞም ናተይ ፋሚሊ ዝመፁ ኣዘ ወልካም ኮይኖም ቀልጢፉ ፕሮሰስ ሰሊጥዎ ማለት እዩ። ሜይቢ ስሎው ክኸውን ይኽእል። ሕጂ ሜይቢ ኣብ 6 ወርሒ፣ 7 ወርሒ መፂኦም ዘሎ ሜይቢ 2 ዓመት 3 ዓመት ክኸውን ይኽእል እዩ። እቲ ቁፅሪ ከዓ ክውሕድ ይኽእል እዩ ማለት እዩ። ኦኬ፣ ሓንቲ እዚኣ ማለት እዩ። Let's forget about the humanitarian። እዚኣ ጠጠው ከብላ እዩ for sure። So ካልእ እንታይ ኣለና? Okay, if you already have Welcome Corps refugee እንድሕር ኣለኩም ኮይኖም፣ ማለት ዝኣተው እንድሕር ኮይኖም ፀገም የብሎም። If they are considered sponsor, like እንድሕር ንስኻ ስፖንሰር ትገብር እንድሕር ኣሊኻ፣ look this፣ እዚኣ ስቴትመንት እዚኣ ከነንብባ ኢና። እንድሕር ናይ ሬፊጂ ስፖንሰር ኣለካ ኮይኑ through Welcome Corps, please, we highly encourage you to submit an application as soon as you can to be matched with an individual of or family already approved of the resettlement to USA. All right, this is important. ምናልባት ክትገብሩ ትደልዩ ሰባት እንድሕር ኣሊኹም ኣይትፀበዩ። Not personal advice። ትራምፕ ኣብ ኦፊስ ክሳብ ዝኣቱ ኣይትፀበዩ። ኣፕሊኬሽን ክትገብሩ መደብ ዘለኩም ኮይኑ according that source እዚኣ ኣይትፀበዩ። As soon as you can ሳብሚት ግበሩ ኣፕሊኬሽን ኣለና። ደይት ኣይገበረን፣ ዕለት ኣይመረፀን፣ ግን ብዝተኻእለ መጠን ኣፕሊኬሽንኩም ሳብሚት ግበርዎ እዩ ዝብል ዘሎ። So maybe let me say this፣ ኣብ 2017 እንታይ ኣጋጢሙ መሲልኩም? ማዕረ ኩሉ ወዲኦም ፍላይት ጠጠው ኣቢልዎም ነይሩ ትራምፕ። Then ኣብ ኮርት ከይዱ፣ ኣብ ሱፕሪም ኮርት፣ ኣነ ካብቶም ተፀለኹ እየ ማለት እዩ፣ ንዕቶም ዝወድኡን ነቶም ኢንተርቪው ዝገበሩን ክመፁ ኣለዎም ተባሂሎም። ኢንተርቪው ዝገበሩ ኩሎም፣ ዝወድኡ ንፍላይቶምን ሜዲካል ዝወድኡን ኩሎም መፂኦም። እቶም ምዝጉባት እውን ፕሮሰስ ይገበረሎም ተባሂሉ። ኦኬ፣ እቶም ምዝጉባት ከዓ ፕሮሰስ እንዳተገበረሎም ስሎው ኮይኖም ቀስ እናበሉ መፂኦም ማለት እዩ። ሕጂ እንታይ ዝብል ዘለኹም? ኦራይት፣ ትራምፕ ሰኣተወ እዚ ኣፕሊኬሽን ጠጠው ይብል ዶ እንተልካኒ፣ no፣ ጌጋ ሓበሬታ ክህብ ኣይደልን። Maybe yes, no, I don't know, but okay፣ እንታይ ክገብር ኣለኒ ኣነ እንተልኩምኒ፣ not personal advice፣ ሕጂ እውን ኩሉ ዶኩመንትኩም ኣዋዳዲድኩም ቅድሚ ወርሒ 1 ዕለት 21 ዘሎ፣ ወርሒ 1 ዕለት 20 ዘሎ ሳብሚት ግበሩ ኣፕሊኬሽንኩም። According this source፣ ካብዛ ሶርስ እዚኣ ተበጊሰ ይዛረብ ዘሎ። እንድሕር ኮንሲደር ትገብር ስፖንሰርሽፕ through Welcome Corps ክትገብሩ ትሓስቡ እንድሕር ኣሊኹም፣ we highly encourage you, like highly encourage you to submit an application as soon as you can to be matched with individual or family already approved. So እንድሕር ኣብቲ ዳታ ኣትዮም፣ ብዙሓት ካምፓኒታት እየን ተሲአን ዘለዋ ክበኣስኦ ነዚ ጉዳይ ንትራምፕ። So እዚ ሕጊ እዚ ብ1990 ዝሓለፈ ሕጊ እዩ። So ፋይት ክፍጠር እዩ። ፋይት ክፍጠር ከሎ ባእሲ ነቶም ኣፕላይ ተገብሩ ጥራሕ እዩ ክኸውን ዝኽእል ኣሕዋት። ከም ዝበልኩም ናይ 2017 ይዛረብ ዘለኹ ሕጂ እውን ኣነ ፐርሰናሊ ኢንቮልቭ ስለ ዝነበርኩ ኮንግረስ ከይደ፣ ሰኔተር ከይደ፣ ኩሎም እዮም ዘለዎም ቤት ፅሕፈታት በፂሐ ኣነ። ወለደይ ሽዑ ፕሮሰስ ነይርዎ ማለት እዩ። ብናይ AOR ዝበሃል ኣቦይን ኣደይን ምስ ኣሕዋተይ እምግላድ መፂኦም ጠጠው ኣቢሎም ፍላይቶም ግን ወርሒ 3 መፂኦም። ወርሒ 1 ክኣትዉ ዝግብኦም፣ ወርሒ 1 ድዮም ወርሒ 2 ገፆም ክኣትዉ ዝግብኦም ኩሉ ወርሒ ሙሉእ ጠጠው ኣቢሎም ፍላይቶም። ደን ወርሒ 3 መፂኦም። ስለዚ do it application now according source፣ ካብዛ ሶርስ እዚኣ ዘላ ማለት እዩ። ሽዑ ብሓባር ንፅበዮም። እዚ ኩሉ ናብ ሱፕሪም ኮርት እንድሕር ከይዱ ሓበሻ ኤዱኬሽን ክነምፃልኩም ኢና። ሽዑ ፈለው ገብሮ ነይረ ኣይተረፈ ሽዑ ማለት እዩ። ናብ ሱፕሪም ኮርት እንድሕር መፂኡ ፈለው ክንገብሮ ኢና፣ ላይፍ እውን ክንወፅእ ንኽእል ኢና፣ ክንሰምዖ ኢና። ኣዝዩ እንድሕር ፀሊና እንታይ ክነምፅእ ኢና ኮንሲደር ክንገብሮ ኢና። ግን ኣይተሃስየኩም፣ ኣይትበልዓኩም፣ ኣይትጎድኣኩም፣ ኣፕሊኬሽንኩም ከተእትዉ ኣለኩም according this sources ማለት እዩ። Okay, let me turn on this. So ኣፕላይ ዝገበርኩም ኦልሬዲ እንታይ ኔክስት ንዝብል ናቲን ስሩታ ሁማኒታሪያን፣ እዚኦም ሁማኒታሪያን እኳ ክገድፋ እየ፣ ምክንያቱ I know ስቶፕ ገብራ ኢና። By the way, let me go to asylums. ዋልቶም ኣሳይለም ዘለኹም ኣሕዋት ሜክ ሹር እቶም ግሪን ካርድ ክትረኽቡ ትኽእሉ ግሪን ካርድኩም ኣፕላይ ግበሩ። እቶም ኣሳይለም ዝረኸብኩም ማለት እዩ። እቶም ኒው ኣፕላይ ትገብሩ ዘለኹም ኣብዚ ዓዲ ዝኣትኹም ዘለኹም ከዓ just be careful, that's all. እዚኦም ናይ ቴምፖራሪ ፕሮቴክሽን ስታትስ ዘለዎም እዞም ናይ ሁማኒታሪያን እዚኦም ሞስትሊ በዓል ድም በዓል ኪባ፣ ሄይቲ ገለ እንዲዮም፣ ናቶም ካልእ ኣርእስቲ እዩ። Thank so ቀንዲ ከዓ ባእሶም by the way ምስኦም። Let me tell you this. ካልእ ናይ ወልካም ኮርብ ንኽርኢ ኢለ ኣነ ምናልባት ዝኾነ ሓድሽ ነገር ኣየንበብክዋን ጥራይ ምስ ረኣኽዋ። Okay, that's all. So I hope ጠሪፍኩም ሒዝኩም ንክትመፁ ሒዝኩሞን ክትከውን ተስፋ ይገብር። Alright፣ ኣንቱም ስድራ ቤት መልእኽቲ ከዓ እዚኣ ሕጂ ካልኣይቲ ርእስቲ። ኣንቱም ስድራ ቤት ከምዚ ኸማይ ማለት እዩ ንስድራኹም ኣፕላይ ዝገበርኩምሎም ኣብ ረፊጂ ዘለዉ ማለት እዩ። So እዚኦም CWS እዚኦም እዮም እቲ ፕሮሰስ ናይ ወልካም ኮርፕ ዝገብርዎ ዘለዉ ማለት እዩ። እዚኣቶም እዮም እቶም ናይ ሞስትሊ ያ ኣነ ኮንታክት ዘለውኒ እዚኣቶም እዮም። ሕጂ ናይዞም መፂኦም ዘለዉ ፋሚሊ እዚኦም እዮም ሓገዝ ዝገብሩሎም፣ እዚኦም እዮም ኮንታክት ኬዝ ማናጀሮም ካብዚ። So ኣብዚ ሓድሽ ምሕደራ መፂኡ ዘሎ እዚ ሓሙሽተ ነገር ግበሩ ይብልና ኣለዉ ነቶም ኣፕላይ ጌርና ዘለና ስድራና ወይ ከዓ ነቶም ኣፕላይ ዘይገበርና ኣፕላይ ንገብር። ሕጂ ንሕና እዚ ሓሙሽተ ነገር ሪኮመንድ ይገብሩ ኣለዉ እዚኦም SWS፣ እዚኦም ናይ ረፊጂ ማለት እዩ። እንታይ እቲ ሓሙሽተ ነገር? ቁፅሪ 1፣ contact member of Congresses and the Biden administration ብዛዕባ እዚ ኣክሽን ንክወስዱ። ናትኩም ኮንግረስ ኣብ ምሳኹም ዘለዉ ኣብ ዘለኹም ዓዲ ኮንግረስ ክንብል ኮልና ሴኔተር ድዮም ሃውስ ሪፕሬዘንታቲቭ ድዮም whatever ኮሚኒቲ ሜምበር እዚኦም ኮንታክት ግበርዎም። ነዚ ትራምፕ ኣብ ኦፊስ ምስ ኣተወ ዝኾነ ፅልዋ ንኸየምፃሉ ነዚ ፕሮሰስ ይብልኹም ኣለዉ፣ ይብሉና ኣለዉ፣ ሶሪ። So በብዘለናዮ ስቴት በብዘለናዮ ዓዲ ነዚ ጉዳይ ኮንታክት ክንገብሮ ኣበይ ናይ ኦፊስካ እንታይ እዩ ንዝብል ኣብዚ ክሊክ ጌርኩም ክትረኽቦ ትኽእሎም። This is the source ኣሕዋት። Look this፣ እዚኣ ኢልኩም ታይፕ ተጌርኩም ኣብ ጎግል ክትረኽብዋ ትኽእሎም። Top five ways to take an action support a refugee and newcomers before Trump take offices. ሓደ። ካልኣይ፣ sign up to join a community individuals prepare for mobilized ዝኾኑ ማለት እዩ። So ናይ ሁማኒታሪያን ፕሮቴክሽን ዝኸውን ዝኾነ sign up join community ኣለውኹም። So this is sign up ኣብዚ ንህለኩም። So sign up ጌርኩም you can protect at least let's work hard። እቲ ናህና ፓርት ክንገብሮ ዝግባኣና ንስራሕ ኣኮርዲንግ እዚኦም ናይ ፕሮሰስ ዝገብሩልና ዘለዉ ማለት እዮም። ካልእ we are so weak፣ ብጣዕሚ I know ኣብ ስምዒት ተዛሪበ ክኸውን ይኽእል። Number 3፣ እቲ ናህና you and your community are able to create a private sponsored group. ኮሚኒቲኹም ይብለና ዘሎ፣ ኮሚኒቲ ናህናሲ ነዚ ጉዳይ እዚ ፓርቲሲፔት ክገብሮ ክፍትን ክኽእል ኣሎ as a community። ኣብኡ ኣለና እንተልኩምኒ፣ no, we are not. So look this point. ንሕና ከም ኮሚኒቲ ብዛዕባ እዚ ዌልካም ኮር፣ ብዛዕባ ረፊጂ ስፖንሰርን፣ ብዛዕባ እዚ ከም ኮሚኒቲ ዓብይ ኣጀንዳ እንተንሰርሓሉ ነርና፣ ሄይ ኒውካመርስ ሓደሽቲ ከነምፅእ ኢና፣ ፋሚሊ መንበር ከነምፅእ ኢና፣ ብኮሚኒቲና ዘለናዮም ኮሚኒቲ ኤርትራዊ ኹን ኢትዮጵያዊ ኹን ሶማላዊ ኹን whatever ኮንሲደር ስትሮንግ እንድሕር ኮንካ፣ ያ ትራምፕ ኣይሓልፍን እዩ ኣሕዋት። ናን ፕሮፊት ኦርጋናይዜሽን ናራ ንገብር ኩልና ኮሚኒቲና፣ ቸርችና፣ ግሩፕ ፈጢርካ፣ መንበር ፈጢርካ፣ ፅሑፋት ፅሒፍካ፣ ፋሚሊ መንበርካ ኣብ ረፊጅ፣ ኤንወይ ምስቶም ናይ ኮንግረስ ምስዞም ቁፅሪ ሓደ ተራኺብካ ንሕና ክንገብሮ እንተንኽእል ከዓ ሓደ ቢግ ሆልደር እዩ፣ ብጣዕሚ ቢግ ሳፖርት እዩ። ኣብኡ ግን የለናን። I'm sorry ማለተይ I know that. So እዚ ባይደን ኣድሚኒስትሬሽን ዌልካም ኮር ፕሮግራም ኤርሊ 2023 ዘምፅኦ ጉዳይ፣ so ነዚ ብጣዕሚ ዝሕግዞ እዩ ዝብለና ዘሎ። ጋዘር ጌርካ ኣብቲ ኮሚኒቲኻ፣ ኣብቲ ናን ፕሮፊት ኦርጋናይዜሽን ባይሎ ዋላ እቲኻ as a newcomers, new refugees ዌልካም ኮርፕስ ሳፖርት ንገብሮ ኢና፣ as a ኮሚኒቲ ከዓ ስፖንሰር ክንገብር ኢና ወይ ከዓ ጌርና ኣለና ኢልካ እንድሕር ንኩሉ ኣሳሲርካዮ፣ ፅሑፋት ጌርካ፣ ንፉዓት መንእሰያት ኣለዉ ክፅሕፎ ዝኽእሉ ፅቡቅ ገይሮም ማለት እዩ፣ ኣብ ዝተወሊዶም ዝዓበዩ ክርድኡና ዝኽእሉ። ናብ ኮንግረስ እሳ እንተ እቲኻ ፅሕፍቲ ናብዞም ቁፅሪ ሓደ ዘለዉ፣ then ናብዚ ኮሚኒቲ መንበርስ ከዓ እንድሕር ከድካ፣ ንኣብነት ኣፍሪቃን ዝብል ኣሎ፣ ሉተራን ፋሚሊ ዝበሃል ኣሎ ብዘለኹ ዓዲ ንኣብነት፣ ናብኦም እንድሕር ምስኦም ኮኔክት ጌርካ as a community፣ ኤርትራን ኮሚኒቲ፣ ኢትዮጵያን ኮሚኒቲ፣ ሶማልያን ኮሚኒቲ፣ the connection ከምኣ እንዳበለት ክሳብ ኮንግረስ ክበፅሕ ትኽእል፣ ክሳብ ዋይት ሃውስ ማለት እዩ። So እዚ ምሕደራ እዚ ብባይደን ክሬትድ ተገብረ ማለት ኮንግረስ ኩሎም ሪፓብሊካን ማለት ኣይኮኑን። ኮንግረስ ኩሎም ዲሞክራቲክ ማለት ኣይኮኑን። እቶም ዘለኻን ኮንግረስ ገሊኦም ናይ ባይደን ዝነበረ ዝድግፎ ኣለዎም። ኣብ ሓደ ኣኼባ ነርና ብዛዕባ ናይ ስራሕ ኤሪያ ናይ ኮሚኒቲ፣ ብምሉእ እቲ ህዝቢ ናይ ሳፖርተር ኦፍ ናይ ባይደን እዩ ማለት እዩ። እቲ ፖሊስ ተቐይሩ መፂኡ ናብቲ ኤሪያ ብካልእ መፅዩ፣ ዋ ክንደይ ባልዕ ነይሩ ማለት እዩ። ሕጂ እንታይ ዘለኹ፣ community is the most important። ንሕና ኮሚኒቲና ግን ንካልእ ኢና ንጥቀመሉ። I'm sorry ማለት ስለ ዘለና ኢና we don't. So number four, hold a community event or action ማለት ንስኻ ከዓ ልክዕ like ኩሉ ኣብኡ ኣእቲኹምሲ፣ ናብኡ ኣእቲኹምሲ ገለ ፓርቲሲፔት ንግበሮም እዩ ዝብልና ዘሎ። ንሕናሲ ንኣብነት ለሰይ ናብ ደንበር ብረፊጂ ኮይኖም ዝመፁ ኣለዉ ልዕሊ 90። በዚ ዌልካም ኮርፕ ልዕሊ 90 ሰባት መፂኦም ኣለዉ። ኣብቲ ኮሚኒቲ ሲ ንሕና ኒውካመርስ በዚ ኒው ምሕደራ መፂኦም ፓርቲሲፔት ጌርና እንተንገብር ነርና ዓብይ ለውጢ መምፅአ ማለት እዩ። By the way ኣነ ሓደ ካብቶም ኣብ ዝሓለፈ ናይ ፕሮግራም ነይሩ ንህለኩም ናይ እቲ ደንበር እዩ ዘለኹ፣ የስ ኢሜል መፂኒ፣ የስ ፓርቲሲፔት ገይረ እየ ከም ምግባር፣ ግን I wasn't ዙም ኣይገበርኩን። So ይሓቱኻ እዮም። ኣብ ደንበር ጥራሕ ልዕሊ 90 ኮኑ ሰባት ኣትዮምና ኣሎ በዚ ረፊጂ። ጠቕላላ በዚ ናይ ዌልካም ኮር 2500 ኣከባቢ ሰባት ኣትዮም ማለት እዩ። That's a good one. So ነዚ ስትሮንግ ንምፍጣር፣ እዛ ሶርስ ናይ ደንበር የምፅያ ዘለኹ፣ ነዚ ስትሮንግ ንምፍጣር ዲሰምበር 9 ዝወፀት ሶርስ እያ። I was one of ምስዚኦም ፓርቲሲፔት ተገይረ ተሳቲፈ እየ። ምክንያቱ ፋሚሊ መንበር ናተይ በዚ ብረፊጅስ መፅኦም እዮም በዚ ናይ ዌልካም ኮር ባል። Thank you. I am so just lucky. ማለት ኣነ ዕድል ገይረ እምበር ካብ ዝኾነ ሰብ ፍሉይ ኣፕሊኬሽን እቲ ማለት ኣይኮንኩን። Just one of the lucky, I'm telling you. So let me go with this. As a community ኩሉ ሆልድ ጌርካ በቃ just community, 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 community. Then ድሕሪ ከዓ ናብ ሶሻል ሜድያ ከዓ ኣምፕላይ ግበር ማለት እዩ። ኦኬ፣ እታ ኮሚኒቲ ንብላ ዘለና ግን እታ ንዓና ኮሚኒቲ፣ I know ስታትስ ነናይ ቤና ፍልልይ ኣለና ነቲ ፖለቲካሊ ዘምፅኦ፣ ግን ኣብቲ ጠቕሚ ጠቕሚ ክራኸበካ ዝኽእል ካባን ኦኬ ዋላ ክልተ ኩን እስኪ ንበሎ፣ ገሊእካ ደግፍ ገሊእካ ተቃወም whatever፣ ነናትካ ኮሚኒቲ እንድሕር ኣሊካ እስኪ do it ኣብ በብ ዘለኻዮ። ብሓንሳብ ኣይትኹን፣ do it በብ ዘለኻዮ። ብዛዕባ እዚ ኩሉ ሰብ ነዚ ኣፕላይ ዘይገበረ ሰብ መቸም የለን፣ ይቃወም ይደግፍ። Of course ኣብ ሳህራን ኣብ ባሕርን ተደርብዮም እዮም ዘለዉ። So ናብቲ ፖለቲካ ከይንኣቱ ንእሽተይ ክንምለስ። So this is our ናሕና ዊክነስ። ናሕና ስድራ ቤት ደቂ ኣሕዋትና ድዮም ፋሚሊ መንበርና ድዮም ኣብ በረኻ ዘለዉ ብሰንክና ክህሰ ይኽእሉ እዮም። ናሕና ስትሮንግ ናሕና እንተኮይና ግን ስፔሻሊ the Ethiopian Eritrean community very strong እዩ፣ known እዩ። እንደገና ሪዝን ኣለዎ። So ኣዝዩ ለውጢ መርኣየ። That source, please write it. Thank you. ያ እዚ ናይ, am I sure why I didn't see that? እዚ ናህና ናይ ደንበር እዩ ማለት ሬፊጂ ፕሮግራም ላውንችድ ባይደን ኣድሚኒስትሬሽን ዝገበረ እቲ ፌስ ኮይኖም ዘሎ uncertain futures ማለት መጻኢኦም ሲ በቃ ሕሙንምር ኮይኑ ኣሎ። ያ uncertain futures ማለት እቲ ዝመጽእ ሲ መጻኢና ሲ ዕውንውን ይብለና ኣሎ ነቲ ኣፕላይ ጌርናዮ ዘለና እዩ ዝብል ዘሎ። So ብቀዳማይ ኣኼባ ነይሩ። ጽቡቕ ዝኾነ እዩ። ብጣዕሚ እዮም ዝቃለሱ ዘለዉ እዚኣቶም። ከምኡ ዝበልኩ ኣብዚ 1980 ረፊጂ ኣክት ገይሩ ዝወፀ እዩ። ግን እዚ ናይ ላውንች ዝገበረ ጥሪ 2023 ብፕሬዚደንት ባይደን ከትርፎ ይኽእል ዶ ከምኡ ዝገለፅናዮ ማለት እዩ። Yes, let me read this program ኣሕዋት። Look this, ተዓንተቦ ዝበልኩም እዚ ኣለሃኩም ላይዋ። The program took a month to get off the ground ማለት ናይ ወልካም ኮር ዘሎ only this September, September እዮም ጀሚሮም did start gaining momentum። ሰባት ካብ መስከረም 5 እዮም ከምፁ ጀሚሮም። Helping Biden to achieve close to his goal welcoming 125 refugee by the end of fiscal year ማለት ሕጂ። Then he reached 100,000 በፂሑ። ተኣምር 100,000 በፂሖሞ ዘይፈልጡ 100,000 ረፊጂ ኣብዚ ናይ ካላንደር ይር ኣትዮም። ክንድዚ ዋላ ባይደን 125 ኢሉ ይፅሓፎ ዋላ ኦባማ ይፅሓፎ ኦልሞስት 30,000 ገለ እዮም ዝኣትዉ። ትራምፕ ከማን 30 እዩ ክገብሮ ተልኩም ያ 30 እዩ ክገብሮ እሞ ይሃሴና ኖ እቶም 30 ዋላ እንተኣትዮም እኹል እዩ። ከምቲ ዝኣትዎም ዘሎ ረፊጂ እኹል እዩ። As of now ግን በዚ ካላንደር እዚ 100 ሰባት በፂሖም። The highest number in three ኣብ ውሽጢ 30 ዓመት the highest number። ቶ እቲ majority of ናይቲ በቲ ትራዲሽናል ረፊጂ እዮም ዝመፁ ነይሮም። But Welcome Corps has added small boost, like small ዝኾነ number ኣትዮም since January 2023, 2500 refugee have been arriving in USA። 2500 ረፊጂ ኣብ USA ብወልካም ኮርፕ ገፂኦም። ካብዚኦም included 90 ረፊጂ ከዓ ኣብ ኮሎራዶ ኣትዮም ማለት እዩ። እቶም 10 one of them ours ማለት እዩ። So 80 ከዓ ናይ ካልእ ንፈልጦም ሰባት ኣለውና። ክሳብ 20 30 ንፈልጦም ኣለዉ ኣውና ካልእ ከዓ ኣይደለም ኣይፈልጦም ኢና ማለት እዩ። So this is refugee. So እዚ however the future of Welcome Corps is up the air ኣብ ሰማይ ኮይኑ with the incoming second Trump administration ካልኣይ ግዜ ምምሕዳር ዝመፅእ ዘሎ ትራምፕ። So ኣብ ኮሎራዶ as a community member ነዚ ናይ ደንበር እንድሕር ነዚኦም እንተረኺብናዮም መገር ሓጋዚ ክኸውን ይኽእል። ኣብ በብዘለናይ ዓዲ ከምኡ እንድሕር ጌርና ነገር ሓጋዚ ይኸውን። Alright, this is so ብወልካም ኮርፕ ዝኣተው እዮም እዚኣቶም ገለ ካብኦም ማለት እዩ። This is ኣኼባ ነይሩ። I wasn't participate ኣነ። So like ብኢሜይልን ብገለን ፓርቲሲፔት ገይረ ኣብዚ ግዜ ግን ኣይተሳተፍኩን ግን I'm just with them. So yeah, here you go. This is what it is. All right, and that is all I have for this Welcome Corps things, guys. Think so. All right, thank you so much. This is our job to do. We have a lot to do. That this is how I know. Okay. ኣሕዋት ሕቶታት መዓት ኣብዚ ተፃሒፉ ኣሎ። I'm sorry. ነዚ ኩሉ ክኸደ ኣይክእልኒ። So ክላስ እውን ኣለኒ ሕጂ ክላስ ዝምህረላ ግዜ ኣኺልሃንላ ኦልሞስት 2 ደቂቃ እንተሪፈናኒ ዘለዋ። As I said ከምታ ዓንተቦ ዝበልኳ መጀመርያ ፕሊስ ሸር ገብረልኩም እየ ገና ኣብ መወዳእታ እንተዘይኣቲኹም እታ ቪድዮ ማለት እዩ። Alright, let me go with this. ናብቲ ሓበሻ ኤዱኬሽን ምስ ከድኩም ኣብቲ ናተይ ዩቱብ ምስ ኣተኹም ኣነ ከም ወይ ዝበልክዎ ጠበቓ ኣይኮንኩን። ብዙሕ ሕቶታት እውን ትፅሕፉ ኣለኹም ኣይንምልሶን ኢና። መዓት ሕቶታት ዝመፅእ ዋላ ሓንቲ ንገብሮ የብልናን። እንታይ ደኣ ሓበሬታ ግን ከምዚ ሓድሽ ሕጊ እንድሕር መፂኡ ግን ከነምፅኦ ኢና ክንህብ ኢና። Of course ንኮሚኒቲና ክንሰርሕ ኢና። Yes, ሓድሽ ሕጊ እንድሕር መፂኡ ከነምፅኦ ኢና። ግን do me a favor፣ ኣብዛ ፕለይሊስት ከይድኩም ኣብዚኣ ንህለኩም ናይ ወልካም ኮር ዝብል ሓበሬታታት ሓሙሽተ ቪድዮ እቶም Are you worried that you ካልእ ካልእ ትኸዱ ኣብዚኣ ከይድኩም look this እዚኣ ምስ ሰራሕተኛ ናይ ወልካም ኮር ተራኺብኩም፣ ሶሪ፣ then ኣብ መእተዊ ኢለ ኣሕዋት ኣብዚኣ ወሪድኩም ኣብዚኣ ናትኩም ናይ ካላንደር። Here you go, look, this calendar is here። ናብኣ ቀይረኩም እየ ኣብ መእተዊ ኢለ፣ ግን እቶም ድሒርኩም ዝኣተኹም ማለት እዩ። ሕቶታት መዓት ፅሒፍኩም ኣለኹም፣ ምክንያቱ ክምልሶ ስለ ዘይክእል ኣነ ሕጂ ግዜ እውን የብለይን ማለት እዩ፣ ይቕረታ። So look this፣ እዚኣ ቀዳመይቲ ክሊክ ትገብሩ። ኦኬ፣ እዚኣ ክሊክ ምስ ገበርኩም you have ን15 ደቂቕ ክኸውን ምስቶም member of ወልካም ኮርፕስ ሰባት ክትራኸቡ ትኽእሉ ኢኹም። ንኣብነት ኣብ ዲሰምበር ሕጂ የብልና ንብል ኣሎ። ኔክስት ክሊክ ትገብርዋ ንህለኩም ኣብ ጥሪ ሓሙስ፣ ረቡዕ ዕለት 2፣ ዕለት 3 እዚኣ ብሉ ዘለዋ ክሊክ ትገብሩ ማለት እዩ። ሽዑ ሰዓታት ካብዚ ትመርፁ፣ ኔክስት ትብልዋ። ፈርስት ኔም፣ ላስት ኔም፣ ኢሜል ናትኩም፣ ሲቲዘን ድኻ፣ ግሪን ካርድ ድኻ፣ ስታቱስ ድኻ፣ ኩሎም እዚኣ ትሓቱ። So any question ዘለኩም ብዛዕባ ወልካም ኮርፕ ስፒክ ነዞም ሰባት እዚኣቶም፣ ask them, they will answer, please. Thank you። ደስ እንዳበለና ኣነ ክሕግዝ ደስ ይብለኒ ንኮሚኒቲ። I guess ካብዚ ንላዕሊ ክገብሮ ስለ ዘይክእል ጥራሕ ኣሕዋት፣ ምክንያቱ እታ ክገብራ ዝኽእል ብሓድሽ ሓበሬታ ምሃብ፣ እታ ሓበሬታ ናብዚኣ ምሃብ። ኣብ መጀመርያ ብዙሕ ሰብ ኣይነበረን። የስ፣ ይምልሰልኩም ነይረ፣ መሰንጀር ድውለይ፣ ሪከርድ ትግበሩ ይብለኩም ነይረ፣ ይምልስ ነይረ። ሕጂ ግን out of range፣ ካብ ዓቕሞይ ንላዕሊ ኮይኑ እዩ። ደስ እንዳበለኒ ክሕግዝ ደስ ምበለኒ፣ ግን ይቕረታ፣ ሓበሬታ ኩሉ ብዚኣ ከምፃልኩም ሓድሽ ሓበሬታ ተልዩ ፊገር ኣውት ግን ብስዒቡ ዝመፅእ ግን ባዕልኹም ናብዚኦም ርኸብዎም። ካልእ እቶም ናይ ወልካም ኮርፕ ዝኾነ ሕቶ ዘለኩም፣ ብምቕፃል እቶም ኣብዚ ዘለኹም ኣሳይለም ሲከርስ ካልእ ካልእ ከዓ ሜክ ሹር ኣሕዋት ስፒክ ዊዝ ናትኩም ጠበቃታት፣ ሎየርስ፣ ከምታ ዝረኣኹም ኣብታ ሶርስ እያ። So እንታይ ከምፃልና ኣብ ዕለት 20 ምስ ኣተወ ነተን ቀዳሞት 10 መዓልቲ ሓበሻ ኤዱኬሽን ክንሪኦ ኢና። ናይ ፖሊሲ ኢሚግሬሽን እንታይ ከምፅእ፣ ናይ ቀረፅ፣ ብዛዕባ ናይ ቀረፅ እንታይ ከምፅእ፣ እዚ ኩሉ ኣብተን ፈርስት 10 ዴይስ፣ እተን ቀዳሞት 10 መዓልቲ ትራምፕ እታ ክገብራ ትኽእል ኤክስኪዩቲቭ ኦርደር ምፍራም መዓት ክህሉ እዩ። እቲ ዝለዓለ ባይዘ ኤክስኪዩቲቭ ኦርደር ፀሓፈ መን ድዩ? ኣብ 10 መዓልቱ ኦባማ እዩ። Let me tell you this፣ ትራምፕ ክንሪኦ ኢና። So እንታይ ክገብር ከዓ ክንሪኦ ኢና። So ኣብአን እየን ዘለዋ። And thank you so much. I am sorry, I'm happy to help, but I cannot። ግዜ የብለይ። ንህለኩም ሕጂ ንኣብነት 3 ደቂቕ ኣሕሊፈ ኣለኹ ካብ ክላሰይ ማለት እዩ። So good luck. Let's move forward, let's work together። ብሓንሳብ ክንሰርሕ ኢና። ፀገም ኣይኮነን። ንዕብየትናን ዕብየት ኮሚኒቲናን ብሓንሳብ ንስራሕ። እታ ክገብራ ዝኽእል ግን እዚኣ እታ ዓቕመይ፣ እዛ ንእሽተይ ፀፀር በዚኣ ክትርድለይ ደስ ይብለኒ። ይቕረታ ዘይምምላሰይ። ኣይትደውሉ ፕሊስ። እንደገና ኣይትፅሓፍዎ፣ ሓበሬታኹም ኣይትስደዱለይ። ኣይክምልስን ካብ ሕጂ ማለት እዩ። ግን ከምዚኣ ገይረ ከምፅእ እየ ግደይ። God bless you everybody. Good luck ነቶም ኣብ ኣፍሪቃ ዘለኹም ከዓ good luck. Thank you.